ሰላም ኣሕዋት፣ እንታይ ኢና ንሰምዕ ዘለና? ማዕበል ክፍላይ ነቦይ ብሽጉጥ ኣፈራሪሖም እዮም ኣዛሪቦም እናበለና እዩ። ብዛዕባ እዚ ገለ ክንብል ኢና። ብምፍርራሕን ብሽጉጥን። ብኻሊእ ገጽ ድማ ኣብ ኤርትራ መንግስቲ የለን እናበለና እዩ ማዕበል ክፍላይ። እዚ እውን ክንሪኦ ኢና። መንግስቲ ኣሎ ዶ ኤርትራ ዘልካን? የለን። ድሕሪ መልእኽቲ ኣቦ ማዕበል ክፍላይ ተኸቲሉ ድማ ብዙሓት ዓይነት ርእይቶታት እናተቐበለ እዩ። ነዚ እውን ክንሪኦም ኢና። ሓትነታትካ ተጋሩ እየን። ውድቀት እዩ እዚ። ተጠንቀቕ ምስ በዓል ሰልጠነ ግርማይ ተራኺብካ። እዚ ጥራይ ኣይኮነን ኣሕዋት፣ ሚለን ሃይሉ ትገብሮ ዘላ ነገር እውን ጉድ እናበለ እዩ። እዚ እውን ክንሪኦ ኢና። ገለገለ ስድታት ሕማቕ ትሓስቡ ፀኒሕኩም ምሽ? ኳሕ ኳሕ ከብሉ። እዚኣቶምን ካልኦትን ክንርኢ ኢና። ክሳብ መጨረሻ ምሳይ ክትፀንሑ እናተላበኹ ድማ እዚ ምድላው ላይክ እናገበርኩም ጀምርዎ። ንቐፅል። ሰቐጥ ኣውረድ ሮማዕ። ኣሕዋት፣ እሞ ሕዚ እስኪ ከም መእተዊ ምድላውና ክኾነና ሚለን ሃይሉ ዝገበረቶ ነገር ኣሎ። ብዙሓት ሰባት ድማ ብዛዕባ እዚ እናተናገሩ እዮም ዝርከቡ። እስኪ ንርኣዮ ንሱ። ማይክ ሰቲ። ገለገለ ስድታት ሕማቕ ትሓስቡ ፀኒሕኩም ምሽ? ገለ ሸዓት ግበሩ። ኳሕ ከይብለኩም። ኳሕ ኳሕ ከይብለኩም። ኳሕ ኳሕ ከይተብለኩም ኣቱም ሰባት፣ ገለ ዓይነት ስድታት ሓደ ሓደ ነገራት ክፉእ ከይትሓስቡ። እንታይ ኣሎ ድዩ ዝሕሰብ? ኣንቱም ሰብ፣ ሚለን እንታይ ክትብለና ደልያ? ብዛዕባ እዚ ማይ ንምስታይ ሲ ካብ ቡምባ ማይ ተደፊእኻ ከምዚ ምስታይ ሲ እንታይ እሞ ክፉእ ዝሕስብ ነገር እንታይ እኒአዎ ኮይኑ ድዩ? ዋ፣ ኣነ ምንም ኣይተረደአንን ኣሕዋት፣ እንታይ ማለት እዩ ሚለን? እንተኾነ ግን ኣብዚ ሶሻል ሚድያ ኣብዚ ቲክቶክ ብጣዕሚ መዘራረቢ ዘሎ ነገር እዩ እዚ ሚለን ተዛሪባቶ ዘላ ሕዚ። እቶም ስድታት እንታይ ዓይነት ሕማቕ ነገር እዮም ክሓስቡ ዝኽእሉ ካብ ማይ ምስታይ ኢሉስ ብዙሕ ሰብስ እናሓተተ እዩ ዝርከብ። ኣነ እውን ካብቶም ዘይተረድኦም ሓደ ኮይነ ክቡራት ተኸታተልቲ እሞ እንተተረዲእኩም ንገሩኒ ፕሊስ። እስኪ ንቐፅል። ሕዚ ከዓ ሓንቲ ሓፍትና ዳንኤል ኢላ ተወቂጣ ብኣፍቃሪኣ ማለት እዩ። እቲ ዳንኤል ህልም ምስ በለ ምስ ጠፍአ ድማ እንታይ ከም ዝገበረቶ እንታይ ተትኸውን ፅቡቕ እዩ መሲልኩም ክቡራት ተኸታተልቲ? ዳንኤል 3:17 ትንቢት ተናጊራ። እስኪ ንርኣዮ። ፍቅረኛችሁ ስም ሰውነታችሁ ላይ የምትነቀሱ ሰዎች፣ እቺን ሴት ተመልከቷት። ደረቷ ላይ ዳንኤል ብላ ተነቀሰች። እሺ። ዳንኤልም ላሽ አላት። ላሽ ላሽ ሲላት ምን ተጠቀመች? ትንቢተ ዳንኤል ምዕራፍ 3 ከቁጥር 17 ያለውን ጥቅስ በደረቷ ላይ አሰፈረች ማለት ነው። ዳንኤል ሳይጠፋ ወንጌልን ሰበከች። በጣም፣ ቃሉ ምን ይላል መሰላችሁ? በጣም። ትንቢተ ዳንኤል ምዕራፍ 3 ከቁጥር 17 ላይ የምናመልከው አምላካችን ከሚነደው እሳት እቶን ያድነን ዘንድ ይችላል። አዎ ይችላል። ግን መጀመሪያ ዳንኤልን አይደለም መተማመን የነበረብሽ፣ እግዚአብሔርን ነበር። ግን መጨረሻ ላይ በዳንኤል አማካኝታ ዳንኤል ሲከዳት ወንጌልን ደረቷ ላይ ተነቅሳ ወንጌል ሰብካለች። ንቅሳት ግን ኦሪት ዘሌዋውያን ምዕራፍ 19 ከቁጥር 27 ላይ ንቅሳት ኃጢአት እንደሆነ ይናገራል እኮ። ኣሕዋት፣ እዚ ብጣዕሚ እዩ ዘስሕቕ ክቡራት ተኸታተልቲ ማለት እዩ። እዚ ሓፍትና ትርእይዋ ዘለኹም ዳንኤል ኢላ ብናይ ፍቕረኛ ስም ኣብ ደረታ ተነቂሳ ጸኒሓ። ጽንሕ ኢላ እዚ ዳንኤል ምስ ጠፍአ ድማ እንታይ ገይራቶ መሲልኩም? ናብ ወንጀል ምስባኽ እያ ከይዳ። ዳንኤል ቁጽሪ 3፣ ምዕራፍ 3 ቁጽሪ 17 ኢላ ጽሒፋ ማለት እዩ። እዚ ነገር እዚ መጀመርያ ብፈጣሪያ ኣሚና ተትኸውን ነይራ፣ መጀመርያ ካብ መጀመሪኡ ጀሚራ ብፈጣሪያ ኣሚና ተትኾን ነይራ፣ እንተዘይትንቀስ ነይሩ ጽቡቕ ነይሩ። ምኽንያቱ ኦሪት ዘሌዋውያን ውቃጦ ስለ ዘይፈቅድ ማለት እዩ። ክቡራት ተኸታተልቲ፣ ኣብ መጨረሽኡ ግን ዝኣኽለንያ ጥሒነንስ በዓለ ማርያም ይብላ ከም ዝበሃል፣ ዝኣኽላ ጥሒና፣ ዝኣኽላ ገይራ ምስ ናይ ፍቕረኛ ስም ነቂሳ ተወቂጣ ጸኒሓ፣ እቲ ፍቕረኛ ምስ ጠፍአ ትንቢት ተናጊራ ማለት እዩ። ወንጀል ሰቢኻ ማለት እዩ። ክቡራት ተኸታተልቲ፣ እስኪ ንቐጽል። ሕዚ ኸዓ ጣጣማ ዓንዱ ሕዚ እውን መልእኽቲ የመሓላልፍ ኣሎ። ኣቱም ሞይቱ ትብሉኒ ዝነበርኩም ሰባት ገለ ይብል ኣሎ እሞ እስኪ ንስማዓዮ። ኣነ ኣይሞትኩ፣ ኣነ ዝሃረምኩ፣ ኩላኻ ሸሪካ ዘለኻ ብሙለኻ ማለት እዩ። ኣዲስ ኣበባ ሃሉ፣ ኡጋንዳ ሃሉ፣ ሊብያ ሃሉ፣ ኣውሮፓ ሃሉ ጉዳይ ኣይኮነን። ኣብ ኣርባዕተ ነጥቢ ኩላኻ በቃ ኣነ ብህይወት ኣለኹ፣ ስድራ ኣለውኒ፣ የሕዋት ኣለውኒ፣ ሓዳር ገብረ፣ ናብራ ገብረ፣ ደቂ ክወልድ እየ፣ ቆልዓ ክወልድ እየ፣ ብዙሕ ነገር ይጽበየኒ ኣሎ። ብሕጂ ይብለካ ኣለኹ። ኣብ ቅድሚ ኣምላኽ፣ ኣብ ቅድሚ ክዳነ ምሕረት ይብለካ ኣለኹ። ጸወታ እውን ክጻወት ኣለኹ። ግደፎ፣ ተዛረበ ይዛረብ። ጉዳይ ኣይኮነን። ሶሻል ሜድያ፣ ናይ ዩቱብ ግን ሶሻል ሜድያ ኮይኑ ኣብ ዩቱብ ዝኣተወ ግን ክእለ ወይ ከን ከብል ስለ ዘይክእል እዚ ብሕጊ ዝሓትት ነገር እዩ። ኣብ ዩቱብ ጣጣማ ዓንዱ ሞይቱ፣ ጣጣማ ዓንዱ ተሃሪሙ፣ ጣጣማ ዓንዱ ከምዚ ኢልካ ዘይከውን ወረ ሸሪካ ዘለኻ ኣውርደለይ። ከም ትሰምዖ ዘለኹም እዩ። መቸም ኣብዚ ሎምቕነ ኩላትና ርኢናዮ ኢና። ኣብ ሶሻል ሚድያ፣ ኣብ ቲክቶክ ድዩ፣ ኣብ ፌስቡክ ድዩ፣ ኣብ ኩሉ ጣጣማ ዓንዱ ቀቲሎሞ፣ ጣጣማ ዓንዱ ከምዚ ኮይኑ፣ ገለ መለ እናበለ ብዙሕ ዓይነት ሕማቓት ወረታት እናተናፈሱ ጸኒሖም እዮም እሞ፣ ሕዚ ኸዓ ጣጣማ ዓንዱ መጺኡ እዚ ነገር እዚ መልሲ ሂቡ ኣሎ። ኩላትኩም ኣብ ሶሻል ሚድያ፣ ኣብ ዩቱብ ጽዒንኩሞ ዘለኹም ቪድዮታት፣ እዚ ሕማቕ ነገር እዚ እለዩለይ ኣልግሱለይ ኢልና ኣሎ ማለት እዩ። ክቡራት ተኸታተልቲ፣ ኣቱም ዝጸዓንኩምሉ ሰባት ከኣ ዝሰምዕዎ መልእኽቲ ማለት እዩ። እስኪ ንቐጽል። ሕዚ ኸዓ ናብ ጉዳይ ማዕበል ክፍላይ ንቐጽል እሞ፣ ሕዚ ኣብ ኤርትራ መንግስቲ የለን እናበለና እዩ። እስኪ ንስማዕ። መንግስቲ ኣሎ ዶ ኤርትራ ዘልካን? የለን። እዋ፣ ናበይ ከይዱ? በዓል ወዲ ጣባ፣ በዓል ኣወል፣ ከምኦም ዝኣመሰሉ ጉጅለ ማፍያ ድላዮም ከም ዝገብሩ ኣብ ኤርትራ ኣሚነ ኣለኹ ማለት እዩ። ኧረ ሕደግ። ብሕጋዊ መንገዲ ካብ ምኻድ ደው ኣይንብልን ኢና፣ ግን ነዚ ትገብርዎ ዘለኹም ዕንደራ ይቕሬታ ሕተቱ። ዝፍፅም ግን ካብ ሕጋዊ መንገዲ ክመፅእ ማለት ኣይኮነን። ዓዲ ሕጊ ኢና ዘለና። ኣብ ቤተሰብ ወሪዱ ስእሊ ናይ ቤተሰብ ኣብ ማሕበራዊ ሚድያ ምልጣፍ ንሓደ ኣቦ ብምፍርራሕን ብሽጉጥን እንታይ ክትገብርዎ ቀኒኹም? ስድራይ እንታይ ክትገብርዎ ቀኒኹም? ኣነ ይፈልጥ እየ። ኣብ ውሽጢ ውሕዳት መዓልታት ካብ ቤተክርስትያን ወሪድኩም እዛ ገጽ ናይ ወላዲ ክሪኣ ከለኹ፣ ከምዚኣ ኢላ ክሪኣ ከለኹ ግን እንታይ ክትገብሮም ከም ዝቐነኹም ርዱእ ይሓዝን። ንዓና ኣብዚኣ ኮይነ ክሓስባ ከለኹ ሓቂ ሓይሽ፣ ህዝባውን ቅዋማውን መንግስቲ የድልየና። እዚ ይኮነን ንሰርሖ ኢና። ስራሕ። ናይ ብሓቂ ኣለኩም ዘሎ ክስራሕ። ኣብ ከምዚ ዓዘቕቲ፣ ኣብ ሳይናይ ኢና ዘለና። ኣብ ምሩኻት ድዮም ተረኺቦም? ኣነ ብዚ ናይ ዝሓለፈ ወራራት ካብ መዓስከራት ገፊፎም ሰባት ሚሊተሪ ገይሮም ህወሓት ትመርሖ ዝነበረት ጉጅለ ከላፋልፍዎም ኢና ንርኢ። እምበር ብገዛ ካብ ቤተክርስትያን ወሲዶም ገዛ ከዓ ንቤተሰብን ንቆልዑን ኣፈራሪሖም ከምዚ ገይሮም ድራማ ክሰርሑ ኣብ ወለዲ ንመጀመርያ ግዜ ርኢና ኣለና። ማዕበል ክፍላይ ዝብሎ ዘሎ ነቦይ ብሽጉጥ ኣፈራሪሖም እዮም ከምዚ ገይሮም ኣዛሪቦሞ ዘለዉ እዩ ዝብለና ዘሎ። እቲ ሓቂ ንፈጣሪ ይኹኖ ክንብል እሞ እስኪ ካብ ካልኦት ርእይቶታት ዝመፀ ኣሎ። ካብ በዓል ሞኒካ ሰልጠነ ነሽነሽ ዝተዛረብዎ ሓደ ሓደ ርእይቶታት ኣለዎ እሞ እስኪ ንሳቶም ከዓ ከስማዕኩም። ኣነ ውሽጢ ዓዲ ስለተመለሶ ንኣዋ ነዚ መን እዩ ዝበሃል? ማራ ሓደ ማለት ደረጃ ናይቲ መንግስቲ ስታሕቲ ወሪዱ። ኣውሪዶም፣ ኣውሪዶም። መንግስቲ ኣሎ ድዩ ኣይፈልጥ እየ ዘለኹ ኣነ። ኣይፈልጥ እየ ዘለኹ። ኣይፈልጥ እየ ዘለኹ። ምኽንያቱ ናይ ማዕበል ማዕበል ድሕሪ ተጋጊስ ካብዞም ኣብ ሶሻል ሚድያ ዘለዉ ሃገራውያን ኣይመሓለፈን። ተሑኪር ዝበሃል ኣሎ ኣብዚ ነንሕድሕድና ምትሓቋቋርና። ብሃገር ደረጃ እንድሕር ኮይኑ ግን መንግስቲ ኣብዚ ደረጃ እዚ ወሪዱ፣ ታሕቲ ወሪዱ፣ ባይታ ከም ዝዘበጠ እዩ ዝገልጽ ነቲ መንግስቲ። ንሓፍር ኣለና። ንሕናን ትግራይን የሕዋት ኢና፣ ካብ ቀደም የሕዋት ኢና። እዚ ኩሉ ተጋሩ ጸላእትና ዝብል ዝነበረ፣ እዚ ኩሉ ተጋሩ ኣሕዋትና ኣይኮነን ዝብል ዝነበረ ወዶም በቦኦም፣ በቦኦም፣ በቦኡ ገይሮም ሓትነታትካ ተጋሩ እየን። ንሕና ተጋሩ ኢና። ተጋሩ ኣሕዋትና እዮም። ካብዚ ዝዓቢ ስፍዒት የለን። በቡ ገይሮም እዮም ዝጽፍርዎ ዘለዉ። ጎረቤታችን ዝብል ነበረ። ያ ንስድሩ እዩ ጎረቤታችን ብሉ ነይሩ። ንስድሩ ነቡ እዩ ጎረቤታችን ብሎ ነይሩ ማለት እኮ እዩ። ሓትነታቱ ነቦይ ብርሃነ ኣብኡ ኣለዋ፣ ደቂ ኣቦይ ግራዝማች ወርቀ ዝመታ ኣብኡ ዝተረፋ ኣለዋ። እሞ ንሓትነታቱ ደቂ ግራዝማች ወርቀ ነዚኣቶም እዩ ኣንቱም ኣቦይ፣ ነዚኣቶም እዩ እሞ ክጠፍኡ ኣለዎም ዝብል ነበረ፣ ነዚኣቶም እዩ ከም ተመን ርእሲ ርእሶም ክጭፍጨፉ ዝብል ነበረ ወድኹም። ሓራም ዓለይክ። ሓንሳብ ክልነኻሲ ኣይገብረልካን እዩ ወላዲኦም። ብዓይንቶም ወላድስ ረእይዎ ክቡራት ተዓዘብቲ፣ ብዓይንቶም ወላዲ ረእይዎ። ዋ ውድቀት እዩ እዚ። ሕመቕ እዩ እዚ፣ መንፈዓት ከይመስለኩም። ኦኬ፣ ስለዚ ማዕበል እንተ ደኣ ህልኹ ምስ መንግስቲ ኮይኑ፣ መንግስቲ ዝኣክል ኣብዚ ደረጃ ክወርድ ኣይግብኦን ንብል ኣለና። ማዕበል ህልኹ ምስ ውልቀ ሰባት እንተ ደኣ ኮይኑ ከኣ፣ ውልቀ ሰባት ንዝኾነ ኣቦ ከይዶም ቪድዮ ክቐድሑ፣ ውልቀ ሰባት ድላዮም ኣብቲ ሃገር ክገብሩስ መሰል ኣለዎም ማለት እዩ። ውልቀ ሰባት ምሳኻ ተሃላሊኾምስ ከይዶም ነቦኻስ ቪድዮ ቀዲሖምስ ክዝርግሕዎ ማለት ቁሩብ ክሳይ ኣይገብረኩምን? ዋ እንታ በቲ ዓይኒ ሕልና ገለ ርእይዎ ካብቲ ምቋም ገለ ወላ ካብቲ ክስታይ ምውፁ ካብቲ ፖለቲካ። ወዲ ሰብ ወዲ ኣኮሎ ግዛይ ተትኸውን ኣይምተኣሰረን ነይሩ። ኣነ ግልፂ ገይረ ክነግረኩም፣ ወይ ወዲ ሓማሴን ኮይኑ ተትኸውን እዚ ሰብኣይ እዚ ከምዚ ዓይነት ሪኢቶ ኣይምሃበን ነይሩ እብለካ ኣለኹ። ግልፂ ገይረ ክነግረካ፣ እዚኣ ኮነ ኢላ ትግበር ደላ ኣብ ልዕሊ እቲ ወዲ ሰራየ ተረዲኩም ኣሎ ዝወርድ ዘሎ ጉድፍ። በቃ እዚኣ ሓይሊ ስለ ዘይብልካ ምስ ነብስኻ ከኣል ካብ ንብለካ ክንደይ ሻዕ ጌርና ኢና። ዋላ ውሽጢ ሃገር ይኹን ዋላ ኣብዚ ደገ ስኢልኩም ኮስትሞ ናይቲ መንግስቲ ኮይንኩም ተሰከምቲ መንበር ኮይንኩም ዘለኹም እቲኦም ደቂ ሰራየ ኢኹም። ተጠንቀቕ፣ ምስ በዓል ሰልጠነ ግርማይ ተራኺብካ ሕጂ እውን ተቃዋማይ ከይትኸውን። ምስቶም ትኣምኖ ህግደፍ ኮይንካ ምስኦም ተደራደር። ሓደራ፣ ሓደ ወዲ ጣባ፣ ኧረ፣ ኣብ ስረ ከምኡ ኣሎ። እንታይ እሞ ክንብሎ ኢና እዚ? ኣብ ስረ ስራሕ ከምኡ ኣሎ። ደስ ዘይብለካ ስራሕ። ሓሳዊ ኣሎ ስረ፣ ብፍላይ በዚ ቆሓይን ዓላ ጉንደት፣ በዚ ዓረዛ፣ እዚ ዋላ ውሽጢ ተኸላ ሓሰውቲ ኣለዉ። ሶሪ፣ ኣነ በቃ፣ I don't know፣ ንሱ ንወዲ ጣባ ክርኢ ከለኹ ኣነስ እንታይ ይግበረካ? ወዲ ጣባ። እዚ ቆልዓ ንዓኻሲ ኣብ ዝብጻሕ ኣብጺሕካ፣ ምስ ሰባት ኣላልይካ። እንታይ ዝግበረካ ሕጂሲ፣ ኣየናይ ወዲ ሓማሴን ነኒሕ ጆክ ክተኸቡ ሪኢኹሞም ትፈልጡ? እንታይ ኣለካ ምስዚ ዘሰሓሕብ? በቃ። ኣሕዋት፣ እሞ ከም ትሰምዑ ዘለኹም እዚ ነገር እዚ ብጣዕሚ ኣብ ሶሻል ሚድያ መነጋገሪ ዘሎ ብዛዕባ ኣቦ ማዕበል ማለት እዩ፣ ካብ ኤርትራ፣ ካብ ኣስመራ ዝተዛረብዎ፣ ዝሰደድዎ ቪድዮ እዩ እዚ ኩሉ ዘዛርብ ዘሎ ማለት እዩ። ክቡራት ተኸታተልቲ፣ ያው፣ ኩላትና ከም ዝረኣናዮ ከም ሰማዕናዮ እንተኾይኑ ከዓ ማዕበል ክፍላይ ብዛዕባ እዚ ነገር እዚ ሕዚ እውን ጥንክር ኢሉ እናተማጎተን እናተኸራኸረን እዩ ዝርከብ ኣብዚ ሰዓት እዚ ማለት እዩ። ንሕና ግን ኣብዚ ሰዓት እዚ ዝነበረና ምድላው ዛዚምና ኣለና። ጻንሒትኩም ካብ ልቢ የመስግነኩም። እዚ ምድላው ዝተመችኩም ከዓ ሳብስክራይብ እና ላይክ እናገበርኩም ኣበረታትዑና ክብለኩም ይደሊ። ክቡራት ተኸታተልተይ፣ ሰላም።